كبرات تغطات ريديرنا أبزز اللغمو عز السلامتنا يبصحكم لومي علت عصر تحت جنبوت أبزينا يوتيوب فنونا زينا مدب سبورتنا دالينا لكم لنا مسانا تصنحو بخبر نعدم سناي مكزتال زي راديو إيرنا دلت راديو إيرنا ኤርትራዊት ሞሳና ደበሳይ ፈላሚት ጸላም አፍሪካዊት ተቀዳዳሚት ብሽክለታ ውድድር ኦሎምፒክ ክትከውን እያ መምሕዳር ከተማ አዲስ አበባ ንኣመንቲ ምስልምና ኣብ መስቀል ኣደባባይ ናይ ፍጡር ግዜ ከይገብሩ ድሕሪ ምኽልካሉ ንዝተላዕለ ዕግርግር ይቕሬ ተሓቲቱ ፕሬዚደንት ደቡብ ሱዳን ንባይቶ ሃገር በቲኑ ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል ኤርትራዊት ሞሳና ደበሳይ ፈላሚት ጸላም አፍሪካዊት ተቀዳዳሚት ብሽክለታ ውድድር ኦሎምፒክ ብምዃን ስማ ኣብ መዝገብ ታሪኽ ከተሰፈር እያ እዛ ጓል 27 ዓመት ኤርትራዊት መንእሰይ ነዚ ታሪኽ እዚ ከተመዝግብ ምዃና ዝግለጽ ዘሎ ካብ 23 ሓምለ ክሳብ 8 ነሓሰ ኣብ ኦሎምፒክ ቶኪዮ 2020 ንምስታፍ ኣብ ጀርመን ምስ ክለብ ባይክ ኤድ ልምምድ ኣብ ተካይደሉ ዘላ እዋን እዩ ሞሳናን ሓዋ መኽሰብን ኣብ ወርሒ መጋቢት 2019 ኣብ ኢትዮጵያ ከተማ ባህር ዳር ኣብ ዝተኻየደ መበል 15 ውድድር ሻምፒዮን ኣፍሪቃ ኣብ ዝተሰላሰለ ቅድድም ጽርግያ ከካብ ብጾቶም ቀዳሞት ኮይኖም ድሕሪ ምዕዋቶም ኣብቲ ካብ 24 ሓምለ ክሳብ 9 ነሓሰ 2020 ኣብ ቶኪዮ ክካየድ ተወጢኑ ዝነበረ መበል 32 ውድድር ኦሎምፒክ ክሳተፉ ምዃኖም ይተሓቢሩ እንተኾነ እቲ ውድድር ብሰንኪ ለበዳ ኮሮና ቫይረስ ብሓደ ዓመት ተናዊሑ ሞሳናን ምስ ጀርመናዊት ክለብ ባይክ ኤድ ዝቀዳደም ሓዋ መኽሰብን ኣብዚ ናይ 2020 ኦሎምፒክ ክልተ ኣብ ቅድድም ብሽክለታ ዝወዳደሩ ኣንጻር ጾታ ኣሕዋት ብምዃን ካልእ ታሪኽ እውን ከመዝግቡ እዮም መኽሰብ ደበሳይ ድማ ካብ ክለብ ባይክ ኤድ ናይ መጀመርያ ተሳታፊ ውድድር ኦሎምፒክ ንምዃን ክበቅዕ እዩ ሰለስተ ግዜ ሻምፒዮን ቅድድም ብሽክለታ ደቂ ኣንስትዮ ኤርትራ ዝኾነት ሞሳና ደበሳይ ካብ 2018 ክሳብ 2019 ማልያ ኢጣልያዊት ክለብ ሰርቬቶ ለቢሳ ብደረጃ ፕሮፌሽናል ተወዳዲራ ክቡራት ተኸታተልቲ ሰፊሕ ትሕዝቶ መደብ ስፖርት ኣብዚ ናይ ሰዓት እዚ ፈነወና ክቐርብ ምዃኑ ኣቐዲምና ንዘኻኽረኩም ፕሬዚደንት ደቡብ ሱዳን ሳልቫኪር ማያርዲት ንባይቶ ሃገር በቲኑ እቲ ፕሬዚደንት ካብ 9 ግንቦት ኣትሒዙ ነቲ ፓርላማ ዝበተነሉ ምኽንያት ቅድሚ 3 ዓመት ዝተኸተመ ስምምዕ ሰላምታ ሃገር ኣብ ግብሪ ንምውዓሉ ኣፍ ደገ ንምኽፋት ዝዓለመ እዩ ተባሂሉ ብመሰረት ስምምዕ 400 ኣባላት ዝሓቖፈ ፓርላማ ምፍራሱ ካብ ኩሎም ናይቲ ስምምዕ ዝኸተሙ ኣካላት ዝሓቖፈ 550 መናብር ብዘለዎ ሓድሽ ባይቶ ክትካ እዩ ኣብ 2011 ናጽነታ ዘኣወጀ ደቡብ ሱዳን ካብ ጽባሕ ናጽነታት ሒዙ ኣብ ዝተጓሃረ ቀቢላውን ፖለቲካውን ጎንፅታት ህይወት ልዕሊ 400,000 ዜጋታት ኣጥፍኡ እዩ ብፍላይ መንጎቶም ብፕሬዚደንት ሳልቫኪር ዝምርሑ ቀቢላ ዲንካን ንዕጡቕ ተቃዋሚ ሓይሊ ሪክ ማቻር ዝድግፉ ዓሌት ኑዌርን ዝተኻየደ ደማዊ ግጭታት ነታ ሃገር ናብ ኣፈፌት ውድቀታ ምሪሕዋ ጽኒሑ እዩ ድሕሪ ዝተኸተመ ስምምዕ ሰላም ሪክ ማቻር ምኽትል ፕሬዚደንት ክኸውን እንከሎ ኣብዚ ሓድሽ ዝኸውን ፓርላማ ድማ 25 ሚእታዊት መናብር ክውንን እዩ መምሕዳር ከተማ አዲስ አበባ ኣብ ጾመ ረመዳን ዝርከቡ ኣመንቲ ምስልምና ኣብ መስቀል ኣደባባይ ናይ ፍጡር ግዜ ከይገብሩ ድሕሪ ምኽልካሉ ብሰንበት 9 ግንቦት ዝተላዕለ ናዕብን ዕግርግርን ይቕሬ ተሓቲቱሉ ኣብ አዲስ አበባ ዝርከቡ ሜዳታት ናይ ኩሎም ኢትዮጵያውያን ስለ ዝኾኑ ኩሎም ኢትዮጵያውያን ብማዕረ ክጥቀሙሉ መሰል ኣለዎም ክትብል ምኽትል ከንቲባታ ከተማ ኣዳነች ኣበቤ ገሊጻ ብምባል ማዕከናት ዜና መንግስቲ ሓቢረን ኣመንቲ ምስልምና ኣብ መስቀል ኣደባባይ ናይ ፍጡር ግዜ ክህልዎም ዒድ ድማ ኣብቲ ሜዳ ክጽምብሉን እኳ እንተሓተቱ በቲ ምምሕዳር ከም ዝተኸልከሉ እዩ ዝግለጽ ይኹን እምበር ብሰንበት ኣብ መስቀል ኣደባባይ ዝተኣኻኸቡ ኣመንቲ ምስልምና ነቲ ምኽልካል ብምጥሓስ ናይ ፍጡር ግዜ ኣብ ዝሕልፍሉ ዝነበሩ እዋን ብፖሊስን ሓይልታት ጸጥታን ከም ዝተበተኑ እዩ ተሓቢሩ ነዚ ብመንግስቲ ኢትዮጵያ ዝተወስደ ስጉምቲ ዝተቃወሙ ኣመንቲ ምስልምና ድማ ንቐዳማይ ሚኒስትር ኣብይ ኣሕመድ ብምኹናን እቲ ዝወደቐ ስርዓት ይሓይሽ እናበሉ ክጭርሑ እዮም ተሰሚዖም ዜና ኣብዚ ይፍጸም راديو إيرنا
سلام تعنا هبلنا زخبركم زخبركن أفكار سبورت كم وترسولوس سمناوي مدب سبورت حزنا قريبنا لنا أبزي نايلومي 11 جنبات كل تشان 21 فنوي مدب سبورت نمت انبار تقداميت موسانا دبساي مس كونتيننتال كلوب بايكيد نعود تقداماي دانيال إيراب نمبل 10 زر رواندا نمبل 104 وردر جراند تور جيرو دي إيطاليان كالئ زتفلالي سبورت أو حبريتاتن كنفتشنا كتالكم بخبر نعدم ኤርትራዊ ተቀዳዳሚት ብሽክለታ ሞሳና ደበሳይ ምስታ ሓዋ መክሰብ ደበሳይ ዝርከበላ ጀርመናይት ኮንቲኔንታል ክለብ ባይከይድ ንምጽምባር ኣብ ዝሓለፈ መዓልታት ናብ ሃገረ ጀርመን ኣትያ ሞሳና እናተወዳደረትን በቐንዱ ድማ ነትንሳን መክሰብ ሓዋን ዝሳተፍሉ ካብ 23 ሐምሌ ክሳብ 8 ነሐሴ 30 ኦሎምፒክ ቶኪዮ 2020 በቑዕ ምድላዋት እናካየደትን ክሳብ መወዳእታ ናይዚ ዓመት እዚ ብማህደረ ትምህርቲ ምስ ክለብ ባይከይድ ክትጸንሕ موسانا مخسبن أبو ورح مقابيت كل تشنا 19 أبهر دار إثيوبيا أب مبل 15 ودر شامبيون أفريقيا أبسة 3 ليك قدم سرقيا كاب صوتهم قداموت كوينهم دحر معواتهم أبتي كاب 24 حملة كسب 9 حسي كل تشن 20 كايتوت إنو زنبره يخون دامبر بسر سقات مشعف حمام كورونا فيروس بهذا عام استناوحن ودر أولمبيك طوكيو كل تشن 20 كودا دروم نزغل تكيت كم زغروت يذكر أولمبيك 2020 ناب 2021 حدن عام تمرت كم تسجاجره زحلف عامت ورح مجابيت بأدلوتي كوميتي دحر محبارو مخسب دبساي ناي جانتو مربب حبريتا بزابوكال أب أولمبيك ناي مقدام تمنيتين غسمر أزيت عيتس لزنبركو أتوردر ناب 2020 حدن من نوحو أزيو أغنزيوني كابزي بزجدة زحزنا نجن ناي حفتيو بزح نجارات حليفة تسفى أن تثبيتان أب أولمبيك دما أمنا لعل نيرو حجيجن كل نجار أملكت حتو أتيو بمبال ودر أولمبيك بمنوحو بزيادة بموسانا حفتو كم زحزنة جليس نيرو كلب بايكيد بوغنا أبتوانتي أبزوتاتو مجلسي مس جرمنايت كوبانيا مفرمدهانيت أورسافان بمتحبار نموسانا دبساي ناي مهدرة مرتعدل كت كفتلان بزي ناي دقف بروجكت دما تاقوال 20 شوعاتن عامت تغلاداميت نأولمبيك نمدلاو ناب جرمن بممتع لممدا كتكايدن أبزتفلالي إيروبا ودرات دما كتكرادمن مديبا كم زنبرتن دحر متكاسا موسانا أب 2020 نحلمه ناب جهدكوا كتكيرون تزيكالت أب 2020 حدنجن بهجا نختسمر من يتام مخانن حجزها خا كم زيت بتخنا في لتانيرا إنه دم حجي تتمنيتها جهد المخان أب دركو خيت بتسحس كلب بايكيد نتيا قديمة وطيناتو زنبرت مدب نمتكبر نموسانا كم كلا ناب كتما بليس كاستل كفل جزات زارلاند كتم تأكي لا أب 2018 كمون 2019 ماليا إيطالياويت كلب سيرفيتو لبيساس تسعوتتن سلسته جيزي شامبيون إيرترا كتكون زبقعتن موسانا أب زمت سكرامات أب أولمبيك طوكيو 2020 دحر مستافا فلامي تسلم أفريقيا تقداميت بشكلتا ودر أولمبيك بمخان سما أب مزقب تاريخ كتسفريا حوا مخسبون بشنخو كاب كلب بايكيد ناي مجمريا تساتافي ودر أولمبيك كغونيو ኤርትራዊ ኔዘርላንዳዊ ተቀዳዳማይ ዳንኤል አብርሃም ወይካ ዳዊት ኢራብ በዓርቢ 7 ግንቦት ኣብ ከተማ ኦስቶን ቤልጅየም በማሕበር ቀለደም ብሽክለታ ዓለም ፓራሳይክሊንግ ኣብ ዝተኻየደ ውድድር ክሮኖሜትር ዋንጫ ዓለም ካብ ምድቡ ካልኣይ ደረጃ ብምሓዝ ኣብ ፖድዮም ደይቡ ነዚ ኣብ መንጎ ኣካሎም ዝተገዱ ተቀዳደምቲ ዝካየድ 30 ኪሎ ሜትር ዝርሕቀቱ ውድድር ክሮኖሜትር ፈረንሳዊ ኬቨን ሌክኑፍ ብ38 ደቂቕን 38 ካልኢታትን ብምዝዛም ተዓዊትሉ ኢራብ ካብ ኬቨን 24 ካልኢታት ተፈንቲቱ ካልኣይ ደረጃ ሒዙ ኣብዚ ናይ ሲ 5 ምድብ ሳልሳይ ተርታ ዝተሰርዐ ፈረንሳዊ ዶሪያን ፎሎን ቦገኑ ካብ ኢራብ 29 ካልኢታት ደንጊው ቅድድሙ ወዲዩ ኣብ ውድድር ክሮኖሜትር ሻምፒዮን ዓለም ጁኒየር ተቀዳደምቲ 1999 መበል 20 ደረጃ ዝሓዘ ወዲ 36 ዓመት ኢራብ ኣብ ካልኣይ መፋርቕ ተስዓታት ቀዳም ኣብ ውድድር ማውንቴን ባይክ ንጽባሒቱ ሰንበት ኣብ ውድድር ዳኮርሶ ንዝነበሩ መቀዳድምቱ በቀጻሊ ዙርያ እናደረበ ብምዕዋቱ ጉኑን ስም ኣብ ርእሲ ምትራፉ ኣብ ውድድር ማእከሎትን ልሙዳትን ውን ማልያ ክለብ ሬድሲ ለቢሱ ኣብ ዝገብሮም ዝነበረ ቀለድማት ንክልተ ሰለስተ ዝኾኑ ደቂ ጋንቱ ሒዙ ዕውት ናይ ምህዳም ፈተነታት እናካየደ ኣብ 1999 ኣብ ኢጣልያ ክሳብ ዝተርፍ ንመወዳድርቱ ሕማም መርዘን ኮይኖም ከም ዝነበረ ይንገረሉ ካብ ክልተ ክሳብ 9 ግንቦት ክካየድ ዝቐነየ መበል 13 ኣህጉራዊ ውድድር ዙር ሩዋንዳ ብቅድሚ ትማል ሰንበት ብዓወት እስጳኛዊ ተቀዳዳማይ ፈረንሳይት ፕሮ ኮንቲኔንታል ቲም ቶታል ዳይሬክት ኤነርጂ ክርስቲያን ሮድሪገዝ ኣብ ከተማ ኪጋሊ ተፈጺሙ ሮድሪገዝ ነዚ ካብ 15 ጋንታታት ዝተዋጽኡ 75 ተቀዳደምቲ ዝተሳተፉሉን ኣብ 8 መድረኻት ልዕሊ 900 ኪሎ ሜትር ርሕቀት ሸፈነን ዙር
ب22 ሰዓታት 49 ደቂቕን 51 ካሊታትን ብምዕማምዩ ብጫ ማልያ ወኒኑ ካናዳዊ ጄምስ ፒኮሊን ኣሜሪካዊ ኣሌክስ ሆይን ድማ ንሮድሪገዝ ብምስዓብ ካልኣይን ሳልሳይን ደረጃ ተሰሪዖም ብሰንበት ኣብ ዝተኻየደ 75.3 ኪሎ ሜትር ርሕቀት ዝነበሮ ሻምናይን ናይ መዛዘምን መድረኽ ካብ ተዓዋቲ ናይቲ መድረኽ ክርስቲያን ሮድሪገዝ 14 ካሊታት ብምድንጓይ ሳልሳይ ኮይኑ መዛዘም ሕንፃ ዝረገጸ ወዲ 18 ዓመት ናሆም ዘራይ ኣብ ቦኽሪ ናይ ኣህጉራዊ ቅድድም ስታፊኡ ካብ ተዓዋቲ ብጫ ማልያ 1 ደቂቕን 37 ካሊታት እንድሒሩ ታሻዓይ ደረጃ ብመሓዙ ካብ ኣፍሪቃውያን ቤተሰብ ቅድድም ብሽክለታ ልዑል ናዳ ረኺቡ ብፍላይ ቲም ኣፍሪካ ራይዚንግ ዝተባሃለ ኣብ ምዕባል ኣፍሪቃውያን ተቐዳደምቲ ብሽክለታ ኣተኪሩ ዝዓይ ዘይመንግስታዊ ትካል ኣብ ምጅማር ዛዛሚ መድረኽ ዝሩዋንዳ ኣብ ማሕበራዊ ሚድያ ኣብ ዘስፈሮ ጽሑፍ ኣዒንትን ተስፋን ኣፍሪቃውያን ኣፍቀርቲ ቅድድም ብሽክለታ ኣብ ናሆም ዘራይ ኣዲበን ክውዕላ ምዃነን ብምግላጽ ጋንታታት ወርልድ ቱርን ፕሮ ኮንቲነንታልን ድማ ተቐላጢፈን ንናሆም ኣብ ኢደን ከእትዎን ኣተሓሳሲቡ እቲ ትካል ብተወሳኺ ኣብ ውድድር ቱር ዲ ፍራንስ ናይ መጀመርያ ኣፍሪቃዊ ተዓዋቲ ናሆም ክኸውን ከም ዝኽእል ተስፉ ገሊጹ ናሆም ብዘይካዚ ዝተጠቕሰ ኣብ ሓፈሻዊ ናይ ግዜ ውድድር ዘመዝገቦ ዝምስገን ውፅኢት ኣብ ዙር ንብሉፅ ኣፍሪቃዊ ተቐዳዳማይ ትውሃብ ማልያውን ባዕልዩ ወኒንዋ ወዲ ጋንቱ ማሕረ ተወልደ ከዓ ሳልሳይ ወፂኡ ናሆም ብተወሳኺ ኣብ ውድድር ጻዕዳ ማልያ ንፈረንሳዊ ተቐዳዳማይ ፕሮ ኮንቲነንታል ክለብ ቢኤምቢ ሆቴልስ ኣላን በይሎው ብምኽታል ካልኣይ ብሉፅ ውልዶ ተቐዳዳማይ ኮይኑ ቶማስ ጎይቶም ድማ ንማልያ ንጉስ ዓቐብ ዝባሓተ ቤልጅማዊ ሌነርድ ተጉለስ ኣብ ዛዕብለለሉ ውድድር መሰጋገር ሽኳ ብድምር ነጥቢ ካልኣይ ተሰሪዑ ኣብ ሓሙሻይ መድረኽ ብጫ ማልያ ለቢሱ ዝነበረ ተቐዳዳማይ ማሌዥያዊት ኮንቲነንታል ክለብ ተሬንጋኑ ኤርትራዊ መትከል ኢዮብ ሸነኹ ንጽባሒቱ ኣብ ዝቐጸለ ሻድሻይ መድረኽ ወዲቑ ካብ መቐናቕንቱ ብምትራፉ ልዕሊ 7 ደቂቕ ስለ ዝኸሰረ ሒዝዎ ዝነበረ መሪሕነት ክምንጠል ተገዲዱ እቲ እንኮ ናይ ኣህጉራዊ ውድድር ተመክሮ ዝነበሮ ሲራክ ተስፎም ኣብ ሳልሳይ መድረኽ ካብቲ ውድድር ብምእላዩ እታ ጋንታ ንዝተረፈ መድረኻታ ብ4 ተጻወትያ ኣሰላሲላቶ ሃገራዊት ጋንታ ኤርትራ ብሓፈሻኻ ኣብቲ ፕሮ ኮንቲነንታል ክለብ ቢኤምቢ ሆቴል ዝተዓወተትሉ ናይ ጋንታ ቅልስ 7ይ ደረጃ ሒዛ እዞም ንኣሽቱ ተካእቲ ኤርትራውያን ተቐዳደምቲ ነዚ ውድድር እዚ ብዘይ እኹል ልምምድን ናይ ውሽጢ ሃገር ውድድራትን ኣንጻር ምኩራትን ዓበይትን ተወዳደርቲ ገጢሞም ዘመዝገብዎ ምዃኑ መጎስ ይግብኦም ኤርትራውያን ተቐዳደምቲ ናትናኤል ብርሃነ ካብ ፈረንሳዊት ወርልድ ቱር ቲም ኮፊዲስ ኣማኑኤል ገብረ እግዚአብሔር ካብ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ናትናኤል ተስፋጽዮን ካብ ኢጣልያዊት ፕሮ ኮንቲነንታል ቲም አንድሮኒ ጂዮካቴሊ ሰድሪሜክ ዝሳተፍሉ ዘለው መበል 104 ውድድር ግራንድ ቱር ጂሮ ዲ ኢጣልያ ዝሓለፈ ቀዳም ብናይ ክሮኖሜትር ውድድር መጋረጁ ቀንጢጡ ክሳብ ትማሊ 3 መድረኻት ኣሳሊጥሎ ክሳብ ሰንበት ብዝተኻየደ ናይ ክልተ መድረኻት ውድድር ኢጣልያዊ ተቐዳዳማይ እንግሊዛዊት ወርልድ ቱር ቲም ኢኒዮስ ግራኔረስ ፊሊፖ ጋና ብ4 ሰዓታት 29 ደቂቕን 53 ካሊታትን ቀዳማይ ብምዃን ብግዜ ንዝመርሕ ተቐዳዳማይ ትውሃብ ሮዛ ማልያ ለቢሱ ይርከብ ኣባላት ኔዘርላንዳዊት ወርልድ ቱር ቲም የምቦ ፊዝማ ዝኾኑ ወዲ ሃገሩ ኤድዋርዶ ኣፌነን ኖርዌዣዊ ቶቢያስ ፎዝን ድማ ካብኡ ብቕደም ተኸተል ብ13 ከምኡውን 16 ካሊታት ተፈልዮም ካልኣይን ሳልሳይን ኮይኖም ብናይ ቀረባ ርሕቐት ይኽተልዎ ኣለዉ ኤርትራውያን ተወዳደርቲ ኸ ካብ 1 ደቂቕን 10 ካሊታትን ክሳብ 1 ደቂቕን 26 ካሊታትን ፍልልይ ተነፂፍሎም ኣማኑኤል ገብረ እግዚአብሔር መበል 131 ናትናኤል ተስፋጽዮን መበል 156 ናትናኤል ብርሃነ መበል 161 ተርታ ተሰሪዖም ኣለዉ ትማሊ ኣብ ሳልሳይ መድረኽ ካብ ቤላ ናብ ካናሌ 190 ኪሎ ሜትር ዝዓመመ ኣብ 21 መድረኻት 3450.4 ኪሎ ሜትር ንምሽፋን ብቐዳም ዝተበገሰ መበል 104 ጂሮ ዲ ኢጣልያ ሎሚ ኣብ 4ይ መድረኹ ካብ ፒያቼንዛ ናብ ሴስቶላ 187 ኪሎ ሜትር ርሕቀት ክጓዓዝዩ ኣቐዲምና ከም ዝገለጽናዮ ውድድር ኦሎምፒክ ቶኪዮ 2020 ካብ ዝመጽእ 23 ሓምለ ክሳብ 8 ነሓሰ ኣብ ሃገረ ጃፓን ክካየድ እዩ እታ ብልምምድ ንምፍላም ውድድር ኦሎምፒክ ተበስር ሽግ ኦሎምፒክ ድማ ብ25 መጋቢት ኣብ ከተማ ፉካማ ተወሊዓ ድሕሪ ምብጋሳ ን47 ኣውራጃታት ጃፓን ሰንጢቓ ብድሕሪ ናይ 121 መዓልታት ጉዕዞ 23 ሓምለ ኣብ ከተማ ቶኪዮ ብምእታው ንጅማረ መበል 32 ውድድር ኦሎምፒክ ከተውጅያ ኣብዚ 4 ዋርሕ ዝወስድ ጉዕዞ ነዛ ሽግ ካብ ቦታ ናብ ቦታ ንምስጋር ልዕሊ ፍርቂ ሚልዮን ቅዱሳት ዝተመዝገቡ ክኾኑ ከለዉ ካብዚኣቶም ነዚ ስራሕ ንኸሰላሰሉ ዝተመርጹ ግን ኣስታት 10,000 ዕድለኛታት እዮም ሓንቲ ካብዞም ዕድለኛታት ከዓ ኣብ 2019 ካብ ዓለም ብዕድመ ዝደፍአ ሰብ ተባይለን ስመን ኣብ መዝገብ ክብረ ወሰን ጊንስ ዝሰፈራ ኣብ 1903 ዓ.ም ዝተወልዳ ጓል 118 ዓመት ካኔ ታናካ ዝተባህላ ኣደየን ነይረን ይኹን እምበር ዘን ሎሚ ሰሉስ ኣብ መስርሕ ምቅባል ሽግ ኦሎምፒክ ክሳተፋ መደብ ሒዘን ዝነበራ ኣደ
ብመልከፍቲ ኮቪድ-19 ስለ ሰጋን ነቲ ቫይረስ ድማ ናብተን ምስእን ብሓባር ኣብ ምእለይ ኣረጋውያን ዝእልያ ሽማግለታት ብጾተን ከየመሓላልፋ ስለ ዝፈርሓን ኣብ ዝሓለፈ ሒደት መዓልታት ካብቲ ሽግ ናይ ምቅባል መደብ አንሳሒበን ኣለዋ። ኣሜሪካውያን ስድራ ቤት ማልኮም ግሌዘር ኣብ ወርሒ ግንቦት 2005 ንዝበዝሐ ብርክታት ክለብ ማንቸስተር ዩናይትድ ብምዕዳግ ንዋኒን ናይታ ጋንታ ድሕሪ ምዕብላሎም ኣብ መንጎኦምን ደገፍቲታ ክለብን ብዙሕ ምቅዳው ኣይጸንሐን። እቶም ኣውፈርቲ ነታ ጋንታ ኣብ ዝዓደግሉ እዋን ዝበዝሐ ክፋል ናይቲ ገንዘብ ተለቂሖም ስለ ዘምጽእዎን እቲ ልዑል መጠን ወለድ ዝነበሩ ዕዳ ድማ እታ ጋንታ ከም ትስከሞ ስለ ዝገበሩን እቲ ቀንዲ መጎራፈጢ ነጥቢ ናይ ክልቲኦም ወገናት ነይሩ። ወነንቲ ዩናይትድ ኣድህቦም ኣብ ምኽዕባት ገንዘብ እምበር ኣብ ዕቤትን ምዕባልን እታ ክለብ ስለ ዘይነበረ ኣብ ወርሒ ጥሪ 2010 ደገፍቲ ኣንጻሮም ሓያል ተቓውሞ ኣላዒሎም ነይሮም። ርክብ ወነንትን ደገፍትን ዩናይትድ ክሳብ ሎሚ ከም ሻሙ ኮይኑ ክኸይድ ድሕሪ ምጽናሕ ድማ ቅድሚ 3 ቀነ ማንቸስተር ዩናይትድ ትርከበን 6 ክለባት ፕሪምየር ሊግ ዘለዎ ን12 ሃብታማት ክለባት ኤውሮጳ ዝሓቆፈ ሱፐር ሊግ ኤውሮጳ ዝተሰሜን ካብ ማሕበር ኩዕሶ እግሪ ኤውሮጳ ዝተነጸለን ውድድር ክጅምራ ምዃነን ብምዋጀን እቲ ኣብ መንጎ ክልቲኦም ወገናት ዝነበረ ዝምድና ኣብዚ እዋን እዚ ኣመና ላሕሊሑ ይርከብ። እዚ በዘን 12 ክለባት ዝተወስደ ስጉምቲ ንመላእ ኣፍቀርቲ ኩዕሶ እግሪ ዘቆጥዕን ንስስዕ ወነንቲ ክለባት ዘጉልሕን ብምንባሩ ቀዳማይ ሚኒስተር ብሪጣንያ ቦሪስ ጆንሰን ዝርከቦም ደገፍቲ አንጻር ቶም ኣውፈርቲ ተሪር ተቃውሞታትን ነቐፌታን ኣላዒሎም እዮም። ከም ውጽኢት ናይ ዝኻ ብዘይካ ክለባት ሪያል ማድሪድ፣ ባርሰሎናን ጁቬንቱስን ብምልእንተን ንውድድር ሱፐር ሊግ ኤውሮጳ ከበግሳ ዝሓሰባ ክለባት ንድምፂ ደገፍተን ብምስማዕ ካብቲ ሊግ አንሳሒበን። ዝበዝሑ ደገፍቲ ብጣዕሳ ወነንቲ ክለባቶም ዝዓገቡ ክኾኑ እንከለው ደገፍቲ ማንቸስተር ዩናይትድ ግን ስድራ ቤት ግሌዘር ኣብ ዩናይትድ ንዘለዎም ኩሉ ብርክታት ሸይጦም ካብታ ጋንታ ክሰናበቱ ይጽውዑ ኣለው። እዞም ደገፍቲ ዝሓለፈ ሰሙን ቅድሚ ግጥም ማንቸስተር ዩናይትድን ሊቨርፑልን ንስታዲየም ኦልትራፎርድ ጥሒሶም ብምእታው ዕግርግር ፈጢሮም እቲ ፀወታ ናብ ድሕሪ ጽባሕ ሐሙስ ከም ዝሰጋገር ገይሮም እዮም። ነዚ ናይ ድሕሪ ጽባሕ ግጥሙን ብተመሳሳሊ ኣገባብ ንምትእጉጓል ኩሉ ደጋፊ ኣብ ኣፍ ደገ ስታዲየም ኦልትራፎርድ ንኽርከብ ኣተሓሳሲቦም ኣለው። ኣብ መለማመዲ ማልያን ሜዳን ዩናይትድ ከም መዋዓውዒ ክጽሕፍ ንጸንሐ ስም እንግሊዛዊት ኩባንያ AON ካብ ዝመጽእ ባሕቲ ሓምለ ጀሚሩ ንኽትክእ ውዕል ኣትያ ዝነበረት ኣብ ከተማ ማንቸስተር ዝመደበራ ዘሁት ግሩፕ ዝተባለት ኩባንያ ደገፍቲ ማንቸስተር ዩናይትድ ንፍርያታ ከይሕሰምዎ ስለ ዝፈርሐት ነቲ ምስታ ክለብ ኣትያቶ ዝነበረት ናይ 200 ሚልዮን ፓውንድ ውዕል ክትስርዞ ተገዲዳላ። በዚ ኸኣ እታ ክለብ ብቐሊሉ ዘይግመት ፊናንሳዊ ክሳራታት ከጋጥማ ክኢልሎ። ብዘይካ ዝቶም ደገፍቲ ኣብ መስመር ኢንተርነት ንዝወሃብ ገምጋም ዕግበት ዓማዊል ዝተፈላለየ ትካላት ብምእታው ነዘን ዝተጠቕሳ ክልተ ትካላት ዒላማ ገይሮም ኣሉታዊ ገምጋም ኣስፊሮምለን። ከም መርኣያ ናይ ዝኻ እዘን ትካላት ክሳብዚ ቀረባ እዋን ሒዘኖ ጸንሓ ውጽኢት ገምጋም ዕግበት ዓማዊል ካብ 4 ናብ 1 ኮኸብ ወሪዱ። ብተወሳኺ ገለ ብጉጅለ ዝተወደቡ ስሞም ዘይተጠቕሱ ኣካላት ናይዞም ደገፍቲ ደጊም ጥር ትብል ሳንቲም የላን ዝብል ጭርሖ ሕላገት ብምግባር ፍርያት ናይተን ምስ ማንቸስተር ዩናይትድ ውዕል ዘለወን ኩባንያ መፍረ ናውቲ ስፖርት ኣዲዳስ፣ ኩባንያ መፍረ ሰዓት ታግ ሆየርን፣ ኩባንያ መፍረ ቸኮላታን ካልእ ምቁር ነገራትን ካድሪቡርን ክሕሰሙ ምዃኖም ኣጠንቂቖም ኣለው። ኣብ ውድድር ኦሎምፒክ ሞስኮ 1980 ኣብ ግጥማት ቃርሳ ንሃገሮም ህንዲ ወርቂ ማዳልያ ዘግዘሙ ክልተ ስፖርታውያን ዝሓለፈ ቀዳም ኣብ ሓንቲ መዓልቲ ብናይ ሰዓታት ፍልልይ ብሕማም ኮቪድ-19 ዓሪፎም። እዞም ግዳያት ወዲ 60 ዓመት ራቪንድራ ፖል ሲንግን ወዲ 66 ዓመት ክሪሻን ካውሽንክን ዝተባህሉ እዮም። ከም ስልጣነ ኮይኑ ከዓይ ጸንሐ ካውሽክ ኣብ 1998 ንሃገራዊት ጋንታ ቃርሳ ደቂ ተባዕትዮ ህንዲ ብመሓዝ ኣብ ከተማ ባንኮክ ኣብ ዝተኻየደ መላእ ፀወታታት ሃገረ ኤሽያ ወርቂ ማዳልያ ዝተዓወተ እዩ። ኣብ 2006 ከዓ ንደቂ ኣንስትዮ ሒዙ ኣብ ከተማ ዶሓ ዝተገብረ ተመሳሳሊ ውድድር ንሃገሩ ነሓስ ማዳልያ ኣምፂኡላ። ሚኒስተር ስፖርት ህንዲ ኪሪን ሪጁጅ እዞም ክልተ ዜጋታት ንስፖርት ህንዲ ዝገበርዎ ደርማስ ኣበርክቶ ዘይርሳዕ ምዃኑ ብምሕባር ሓዘኑ ገሊጹ። ኣብ ኣጋሚ ዝዛም ቀሪቡ ዘሎ ውድድራት ፕሪምየር ሊግ ዓዲ እንግሊዝን ላሊጋ ሳንታንዳር ስፓኛን ንዝስዕብ 3 መዓልታት ክቕጽል እዩ። ሎም ምሸት ሰዓት 8 ማንቸስተር ዩናይትድ አንጻር ሌስተር ሲቲ፣ ሰዓት 10:40 ሳውዝሃምፕተን አንጻር ክሪስታል ፓላስ፣ ጽባሕ ምሸት ሰዓት 10:40 ቸልሲ አንጻር አርሰናል፣ ሐሙስ ምሸት ሰዓት 8 አስቶን ቪላ አንጻር ኤቨርተን፣ ምሸት ሰዓት 10:40 ማንቸስተር ዩናይትድ አንጻር ሊቨርፑል ክገጥመን።
ኣብዚ ዓመት ውድድር ካልኣይ ደረጃ መሓዛ ዳርጋ ሙሉእ ብምሉእ ዘረጋገጸት 70 ነጥቢ ኣኪባ ዘላን 4 ግጥማት ዝተረፋን ዩናይትድ ብ80 ነጥቢ ቀዳመይቲ ኮይና ትመርሕ ንዘላ ማንቸስተር ሲቲ ንምርካብ ብቁጽራዊ ቀመር ተኽእሎ እኳ እንተለዋ ሲቲ ሻምፒዮን ንኽትከውን 3 ነጥቢ ጥራይ የድልያ ስለ ዘሎ ግን ትበጽሓ ስለ ዘይትመስል እቲ ምስ ሌስተር ይኹን ሊቨርፑል ተካይዶ ግጥማት ንኽብሪ ማሊኣ ካብ ምዃን ሓሊፉ ካልእ ብዙሕ ትርጉም ዘለዎ ኣይመስልን። በንጻሩ ብቕደም ተኸተል 63 ከምውን 57 ነጥብታት ኣዋህሊለን ኣብ 46 ተርታ ተሰሪዐን ዝርከባ ክለባት ሌስተር ሲቲን ሊቨርፑልን እቲ ኣንጻር ዩናይትድ ዘሰላስሎ ግጥም ኣብቲ ምስ ቀዳሞት 4 ጋንታታት ተሰሪዐን ናብ ሻምፒዮንስ ሊግ ንምእታው ዝገብርኦ ዘለዋ ቃልሲ ስለ ዘገድሰን እቲ ጸወታ ወሳኒ ተራ ክህልዎ እዩ። ሊቨርፑል ኣብዚ ዝተረፋ 4 ግጥማት ዓወት እንተደኣ ሰሊጥዋ ሌስተር ከዓ በንጻሩ ዋላ ሓንሳብ እንተደኣ ተሳዒራ እቲ ናይ ሻምፒዮንስ ሊግ ቦታ ሊቨርፑል እያ ትርከቦ። ክብደት ናይቲ ክልቲአን ጋንታታት ብሕጂ ዘካይዶ ተረፍ ጸወታታት ክግምገም እንከሎ ሊቨርፑል ዝሓሸ ዕድል ዘለዋ ትመስል። ምክንያቱ ሌስተር ሲቲ ኣንጻር ማንቸስተር ዩናይትድ ቼልሲን ቶተንሃምን ግጥማት ክጽበያ እንከሎ ሊቨርፑል ከዓ ኣንጻር ማንቸስተር ዩናይትድ ናብ ድሕሪት ምምላሳ ዘረጋገጸት ዌስት ብሮምዊች በርንሌይን ክሪስታል ፓላስን ክትጻወት እያ። ብ64 ነጥቢ ሳልሳይ ደረጃ ሒዛ ዘላ ኣብ ጽቡቕ ቁመና ትርከብ ቼልሲ እውን ንሌስተር ሲቲ ብሓደ ነጥቢ ጥራይ ተቐድማ ብምህላወን ናይ ሻምፒዮንስ ሊግ ኤሮጳ ቦታ ኸ ሙሉእ ብምሉእ ስለ ዘይወሓሰትን እዚ ምስ ኣርሰናል እተካይዶ ጸወታ ርዝነት ክህልዎ እዩ። ልዕሊ ዝኾነ ይኹን ሊግ ልቢ ተዓዘብቲ አንጠልጢሉ ዘሎ ውድድር እቲ ንኽፍጸም ናይ 3 ግጥማት መርሓ ግብሪ ተሪፎ ዘሎ ላሊጋ እስፓኛ እዩ። እተን ነዚ ሊግ ኣብ ቅድሚት ኮይነን ዝመርሓ ዘለዋ ክለባት አትሌቲኮ ማድሪድ፣ ሪያል ማድሪድን ባርሰሎናን ኣኻዕቢተኖ ዘለዋ ነጥብታት ዳርጋ ሓደ እዩ። አትሌቲኮ 77 ነጥቢ ክህልዋ እንከሎ ሪያል ማድሪድን ባርሰሎናን ከዓ ብ75 ነጥቢ ይኽተላ ኣለዋ። ስለ ዝኾነ እዚ ነፍሲ ወከፈን ተሪፎን ዘሎ 3 ግጥማት ኣመና ወሳኒ እዩ። አትሌቲኮ ንናይ ሻምፒዮን ዕድላ ብእግራ ክትብይን ተኽእሎ ኣለዋ። ማድሪድን ባርሰሎናን ግን ናይ ሻምፒዮን ተኽእሎን ብእግረን ጥራይ ዘይኮነስ ውጽኢት ናይ አትሌቲኮ ማድሪድ እውን ከገድሰን እዩ። ሰለስቲአን ጋንታታት ኣብዚ ሳልስቲ ዘካይደኦ ጸወታታት ብምሉእ ምሸት ሰዓት 11 ዝካየድ ኮይኑ ሎሚ ባርሰሎና ምስ ሌቫንቴ፣ ጽባሕ አትሌቲኮ ማድሪድ ምስ ሪያል ሶሲዳድ፣ ሪያል ማድሪድ ድማ ምስ ግራናዳ ከፋለማየን። ክቡራት ተኸታተልትና ንሎሚ ኣዳሊናዮ ዝነበርና ትሕዝቶታት ሰሙናዊ መደብ ስፖርት ተዛዚሙሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን። ሬድዮ ኤረና